ከምዚ ንሪኦ ዘለና ድማ ኣብዚ ቀዳማይ ዓለም መፂኻ ድማ ሰባት ክልቴኻ እንተዘይሰሪሕካ ክልቴኻ እንተዘይጎይኻ ክእለዝ ዝኽእል ስድራ ኣዝዩ ከቢድ ምዃኑ ማለት እዩ። ሕጂ እንታይ እየ ክብል ዝደሊ ነተን ደቂ ኣንስትዮ ከምዚ ክትብሎ ፀናሕካ ኣገዳሲ እዩ ንሰን ገዛ ርእሰን ክኽእላ ነብሰን ክኽእላ እቶም ደቂ ተባዕትዮ ድማ ጓልስ ከይዳ ዝተሰርሐት ጓል ከይዳ ገንዘብ ዘምፅአት ሸይጣ ክማይሲ ከምዚ ነብሳ ክኢልያ እሞ ዲፐንድ ላይ እንተዳሪእና መብዛሕትኦም ደቂ ተባዕትዮ ገለ እባ ደቂ ተባዕትዮ እታ ጓል ኣንስተይቲ ኣትሊስት ዲፐንድ ክትከውን ኣላት ኣብኦም ምክንያቱ እቲ ዘዕብየና ሶሳይቲ እዩ ንሕና ኣይኮናን እቲ ዘዕብየና ብሓንቲ ግዜ ዝዓበኻሉ ካልቸር ዝዓበኻሉ ኩነታት ኣይትገድፎን ኢኻ ሕጂ ጓል ኣንስተይቲ ኩሉ ነብሳ ተኽኢላ ብጣዕሚ ነብሰን ብታሕቲ ዝስምዖም ደቂ ተባዕትዮ ኣብ ብዙሕ የጋጥሙኒ ማለት እዩ ሕጂ እታ ጓል ኣንስተይቲ እታ ክትከውን ትደልዩ ኣብ ሓዳር ፅቡቅ ኣብ ሓዳራ ፍቕሪ ምእንታን ክህልዋ እናፈለጠት ከምዘይፈለጠት